ሰላም ቤተሰብ ናይዛ ቻነል፣ ሰላምኩም ይብዛሕ እናበልኩ፣ ሎሚ እውን ብሓድሽ ቪድዮ ተመሊሰኩም ኣለኹ። ክትፈትውኦ ከዓ ተስፋ ይገብር። ኣየናይ ሕሩጭ እየ ዝጥቀም? ኣየናይ ሕሩጭ ከ ትጥቀማ? ኣየናይ ሕሩጭ ከ ይጽቡቕ? ናትክን ናትኩም ርእይቶ ኣብ ኮሜንት ክጽበ እየ። ናብቲ ናይ ሎሚ ቪድዮ ክንሓልፍ። ትሽዓተ ሓራውጭ ሒዘልኩም መፅየ ኣለኹ። እቲ ታሽዓዮም ቀዲሙ መፂኡ ኣሎ። ከምዚ ንሪኦ ዘለና እዚ ሕሩጭ እዚ ጎለርን ዝብል ዘሎ፣ ምናልባት ኣብ ዝተፈላለየ ሃገር ዝተፈላለየ ስም በቲ ናይ ሃገሩ ክህሉ ክእል እዩ። ከምዚ ዓይነት ከምዚ ንሪኦ ዘለና ከዓ፣ እቲ ወረቐቱ ቀይሩ ክጸንሓና ይኽእል እዩ። እቲ ስም ግን ኣብ ጀርመን ኩሉ ንሱ እዩ። ስለዚ እዚ ሕሩጭ እዚ ከዓ ዞነን ብሉመን ኮርን ብሮት ዝብል ናይ ሱፍ ኣብ ውሽጡ ዘለዎ ሕሩጭ፣ ጥረታት ዘለዎ ኮይኑ፣ ገፈል ወይ ንፋይ ዘለዎ እሞ ከዓ ተወሳኺ፣ ሱፍ ዝኣተዎ ዘለዎ ውሽጢ ማለት እዩ። ከምኡ እውን፣ ከምዚ እንሪኦ ዘለና ዱንኩል ፎልኮርን ዝብል፣ ዱንኩል ፎልኮርን ብሮት ዝብል ኣሎ፣ ግን ከዓ፣ ኣብዚ ነቢቶ ኣትይዎ ኣሎ። ኣብ ውሽጢ ነቢቶ ከም ዝኣተዎ ተፈሊጥናዮ፣ በቲ ናቱ ዓቐን ሂብና ዘሎ ክንጥቀም ንኽእል ኢና። ግን እቲ ንሕና ክንመርጽ ኣለና። ከምዚ ንሪኦ ዘለና እዚ እውን፣ ካብታ ቶታል ጻዕዳ ሕሩጭ ካብኣ ሕሽ ትብል ቁርብተይ፣ ናይ 650 ጽልሚ ዘለዎ ወይ እውን፣ ናይ 650፣ ካብቲ ጻዕዳ ሕሩጭ ቁርብተይ ድብን ዝበለ ቁርብተይ። እዚ ኸ ላንድ ብሮት ዝብል ዘሎ፣ እዚ እውን ነቢቶ እዩ፣ ነቢቶ ኣለዎ። ሕጂ እዚአን ኩለን ነንበይነን እየን፣ ነቢቶ ከም ዘለዎ ክንርኢ ኣለና። ካልእ እውን እቲ ክትስንክተሉ ከለኻ፣ ከተቐምጥዖ ከለኻ ከዓ እዚ ነቢቶ ዘለዎ ፍልይ ዝበለ እዩ። እዚኣ ጎልደን ትብል ዘላ፣ እዚኣ ኸዓ ዱንኩል ፎልኮርን ሜል ትብል ዘላ ኸዓ፣ እዚአን ክልቲአን፣ ተመሳሰልቲ እየን። ምኽንያቱ እቲኣ ጥረታት ኣለዋ፣ ናይ ሱፍ ኣለዋ፣ እቲኣ ግን የብላን። ግን እቲ ዝሓሸ ሕሩጭ ወይ እዚኣ ወይ እዚኣ ምበልኩ ኣነ። ጥረታት ባዕልና ክነእትወሉ ንኽእል ኢና፣ ባዕልና ክንገብረሉ ንኽእል ኢና። ተደሊና ፍሮ ዱባ ተደሊና፣ ሱፍ ተደሊና፣ ከምኡ እውን፣ እንጣጢዕ ክንገብረሉ ንኽእል ኢና። ዝተፈላለየ ባዕልና ክንገብረሉ ንኽእል ኢና። እቲ ድመረጽናዮ። እዚ ግን ንሕምባሻ ክኾነና ይኽእል፣ ከምኡ እውን ንባኒ ክኾነና ይኽእል፣ ድመረጽናዮ ንሕና። ግን፣ ሽሕ እኳ ጽቡቕ ኢልና እንተመረጽናዮ፣ ግሉተን ግን ኣለዎ። ንግሉተን ዘይብሉ ኣሎ ብድሕሪት፣ ተጸበያኒ ወይ ተጸበይኒ። ሕጂ ንኹሉ ከፊተ ከርእየኩም እየ። ተወሳኺ እውን ኣሎ። ንኹለን ትሽዓተ ሕሩጭ ከርእየኩም እየ። እዚ ዝነለ ቶታል ጻዕዳ እዩ። ጻዕዳ፣ ቫይስ ሜል ዝብል ዘሎ 105 ጽልሚ ዘለዎ ቶታል ጻዕዳ እዩ። እዚ ጻዕዳ ዋላ ሓደ የብሉን። እዚ ዋላ ሓደ የብሉን። ዋላ እውን ኣብ ፓስታ ዲና ክንዕድግ ደሊና፣ ስፓጌቲ ዲና ክንዕድግ ደሊና፣ እዞም ጽሕፈት ካበየናይ ሕሩጭ ከም ተሰርሐ እዚ ጽሕፈት ተጻሒፉ ኣሎ። ፎልኮርን ዝብል ኣሎ። እቲ ጽሕፈት ናይቲ ሕሩጭ ተጻሒፉልና ኣሎ። እቲ ስማት ካብኡ እውን ክንላሊ ንኽእል ኢና። እዚ ረኣይዎ፣ ከምዚ ንሪኦ ዘለና መሸላ ናይ ዓድና ይመስል ኣሎ። ሽሕ እኳ ክንድኡ 100 ሚእታዊት ኣይኹን፣ ግን እቲ ምስሉ፣ ምኽንያቱ ኣብ ድኳን እውን ሓራዊት ሲ ጥራይ ንሕና ኣየናይ ንገዝእ፣ ኣየናይ ንላሊ፣ ኣየናይ ንመርጽ እዩ እምበር ጽቡቕ ኣሎ። ወረቐቱ ጥራይ ቀይሩ እምበር ኣብ ኩሉ ድኳናት ኣሎ። ስሙ ይቕይር፣ ኣብ ካልእ ሃገራት እውን ስሙ ደኣ ይቀይር እምበር ኣብ ካልእ ሃገራት እውን ኣሎ። ከምዚ ንሪኦ ዘለና እዚኣ እውን ብጣዕሚ ጸላም እያ፣ ግን ነቢቶ ኣብ ውሽጢ ኣለዎ። ነቢቶ ዓቐን ጌርና ከዓ ክንጥቀም ንኽእል ኢና። ኣብቲ ግማሱ ኩሉ ጽሕፈት ኣለዎ። ክንዲ ምንታይ ክንጥቀም ኣለና ኣብኡ ጽሕፈት ኣለዎ። እዚኣ ከዓ ከምዚኣ ንሪኣ ዘለና ብዝያዳ ንኩሉ ግምጥሎ እንዴ ከርእየኩም። ያ፣ እዚ ጣፍ እዩ። ጣፍ እቲ ዝበለጸ ዘቤስተ ናትና ሕሩጭ ወይ ኣብ ሃገርና ዝርከብ። እዚኣ እታ ጻዕዳ ሕሩጭ ዝበልኩኹም እየ፣ እታ እዚኣ። እዚ ሕጂ ከም ኩኾን ወይ ገለ ክንገብር ከለና ምናልባት ክንጥቀመሉ ንኽእል ኢና፣ ግን ብጻዕዳ እያ። ናይ ኩለን ወረቐተን እንዳሓዝኩ የርእየኩም ኣለኹ። እቲ ውሽጢ፣ እቲ ምስ ወፀ እቲ ሕሩጭ እንታይ ይመስል። ሕጂ ምስሉ ጥራይ ዘይኮነ፣ ዋላ እውን እዚ ነቢቶ ዘለዎ፣ ንኣብነት ሕምባሻ ክንሰርሕ ኢልና እንተፈቲናዮ፣ እቲ ሕሩጭ ካባና ኣይፍለን እዩ፣ ይሕዝ ማለት እዩ። እዚ ግን ጽቡቕ፣ እዚ ኣነ ከም ናተይ ጽቡቕ ይብሎ። እስኻትክን ከ፣ ንስኻትኩም ከ? ጎልደርን ዝብል ዘሎ፣ ብዝያዳ ኣብ ላዕሊ ጎልደርን ዝብል ኣሎ። በዚ እውን ንሀለ ማለት ኮርን ዝብል፣ እሱ ኸዓ ፎልኮርን። ነዚአን ጥራይ ነስተውዕል። እዚ ስገም እዩ። እዚ ስገም እዩ። ስገም ከማን ረኣዮ፣ ስገም ካብ እንዳ ሓበሻ ንዕድጎ፣ ከምኡ እውን ኦንላይን። እዚ ኪንዋ እዩ። ኪንዋ በዓለይ ዘዳለኽዎ ኪንዋ። ጣፍ ከዓ ግሉተን ፍራይ እዩ። እሞ ከዓ ከምዚ ንሪኦ ዘለና ኣነ ጢሒነ ኣብዚኣ ጥርሙዝ ኣቐሚጠዮ። ካብኡ እንዳልዓልኩ ይጥቀም። ባዕልና ኢና ንጥሕኖ ዘለና እሱ ሕጂ። ሕጂ ናይ ኪንዋ እቲኣ ጻዕዳ ጥራይ ንሪኣ ኣለና። እዚ ግን ጻዕዳን ጸሊምን ኣሎ ኣብዚኣ ፊስታል። እዚኣ ተጣሒና ዘላ ናተይ ግን ጻዕዳ ጥራይ። ሕጂ ጻዕዳ ጥራይ በይኑ ኣለና፣ ከምዚ ሕውስዋስ ከዓ ኣለና። ከምዚ ንሪኦ ዘለና ኣብ ባዕለይ ስለ ዝጠሓንኮ ቁሩብ ድኽም ኣይበለን። ግን ግሉተን ፍራይ ከምኡ እውን ሂርሰ እውን ክንጥቀም ንኽእል ኢና። እቲ ናይ ዝቁርብ ባዕልኻ ትጥሕኖ ስለ ዝኾነ ቁርብ ማሽን ከይጽይቐልካ ትፈርሕ። ንዕኡ ዝጥሕን ጽቡቕ ከኣ ስለ ዘየለ እምበር፣ እንድሕር ናይ ግድን ግሉተን ፍራይ ንበልዕ ተኾይንና ግን ወይ ጣፍ ወይ እውን ከምኡ ጌርና ከኣ ክንበልዕ ንኽእል ኢና። ኣብኡ ከሎ እውን ክንሰርሖም ንኽእል ኢና። ግድን ጢሒና ኣብ ጣይታ ኣብ ገለ ጥራይ ዘይኮነ፣ ባዕልና እውን ኣብኡ ከሎ እውን ክስራሕ ይከኣል እዩ። ኣብኡ ከሎ ክብላዕ ይከኣል እዩ። ከምዚ ይመስል ኣሎ። ካብ ዝፈተኹሞ ኣየናይ ትፈትዉ፣ ኣየናይ ትመርጻ? ናይ ሎሚ እዚ ይመስል። እንተፈቲኹሞ ሸር፣ ሳብስክራይብ በልዎ። ብኻልእ ቪድዮ ክሳብ ንራኸብ ሰሰናይ ንዓኹም። ቻው።